ኣደ ኣብ ጥንሲ ቅድሚ ምሕራሳ ሓንሳብ ሓንሳብ ካብ ጡባ ከም ዝጸባ ዝመስል ዓይነት ልግዒ፣ ኣብ ትግርኛ ብእንግሊሽ ከዓ ኮለስትረም ዝበሃል ነገር ክትርኢ ትኽእል እያ። እዚ ሕጂ እንታይ ዶ ነግርና ብዛዕባ ነብስና፣ ከመይ ጌርና ተደሊና ክንእክቦ ንኽእል ቅድሚ ምሕራስና? ሎማዓንቲ ብዛዕባኡ ክዛረበ። ከመይ ቀኒኹም ኣሕዋተይ? ርሑስ በዓል ሓድሽ ዓመት። ትምህርትና ንቐጽል። ቅድሚ ብዛዕባ እዚ ምዝራበይ ጡብ ክንብል ከለናስ ብውሽጢ እንታይ እዩ ደሎ ክነግረኩም። ኦፍ ኮርስ በቲ ደገ ቆርበት ኣሎ፣ ብቆርበት ተሸፈነ። ብውሽጢ ግን ከምዚ ከቢብ ከቢብ ነገር ደሎ ኣብዚ ትርእይዎ ዘለኹም፣ እዚ ፒንክ ዓይነት ኣብኡ እዩ እቲ ጸባ ዝፍጠር። ኣብኡ ጸባ ፍጠር ሽዑ ከምዚ ቱቦ ኣሎ፣ ቆልዓ ክስሕብ ከሎ ብደገ ማለት እዩ። ክስሕብዎ ከለዉ ነቲ ጡብ ከምዚ ጡጡ ዓይነት፣ ሽዑ እቲ ጸባ ይወርድ ናብ ቆልዑ ይኸይድ ማለት እዩ። ሕጂ እቲ ናይ ደገ ነገር እንተላይ እቲ ኒፕል ንብሎ ማለት እዩ። እቲ ቆልዓ ጠብዎ እሱ ሕጂ ኣብ ናይ ቆልዓ ኣፍ ድኣቱ ነገር ክኸውን ኣለዎ። ኢንቨርትድ ኒፕል ዝበሃል ኣሎ፣ ንውሽጢ ይኣቱ እቲ ቆልዓ ድጠበሉ። ከምኡ ተለክን ናይ ላክቴሽን ኮንሳልተንት ዝበሃል ኣለዋ፣ ናይ ከምዚ ድምህራ ይምህራኽን ማለት እዩ። ኦፍ ኮርስ ብውሽጢ ከዓ እቲ ስብሒ እውን ኣሎ። ናይ ጡብና ጡብ ዝገብሮስ ዝበዝሕ ስብሒ ገለ ስለ ዘለዎ ማለት እዩ። ሕጂ እዚ ምስ ሓረስ ግን ቆልዓ ክጠብብ ከሎ ንስኽን ብፓምፕ ጌርክን ዲኽን ስለ ዝሰሓብ ደሎ እቲ ጸባ ባዕሉ እንዳተፈጠረ እንዳተፈጠረ ኣብ ልዕሊኡ ከዓ እቲ መግቢ ትበልዖ ማይ ትሰትዮ ደሎ ነገር ተሓዊሱ ብከምዚ ጸባ ዝፍጠር። በቲ ቆልዓ ዝጠቦ ወይ በቲ ፓምፕ ትገብርኦ ከዓ እቲ ነብስና እንታይ ይርድኦ? ኦኬ ሞ ስለ ዝጥቀመሉ ደሎ እቲ ቆልዓ ድዩ ወይ በቲ ፓምፕ ስለ ዝወፅእ ደሎ እንታይ ኮይኑ እዩ ዝስምዖ ነቲ ነብስና? ኦኬ ሞ ቆልዓስ ተብልዕ ኣላ። ብኸምኡ ስለ ዝኾነ ከዓ መሊሰ ከውፅእ ኣለኒ ይብል ማለት እዩ። ሕጂ እቲ ለግዒ ወይ ናይ ኮለስትሮም ብእንግሊሽ ማለት እዩ፣ ሓንሳብ ሓንሳብ ቅድሚ ሕርሲ ይረኣየካ እዩ። ካብ 20 ሰሙን ጀሚሩ። ሕጂ ስለምንታይ ከምኡ ይኸውን፣ ከመይ ጌርና ክንእክቦ ንኽእል ሎማዓንቲ ንዛረበሉ። ቅድሚ ብዛዕባ እዚ ምዝራበይ ግን ኣብ ገሊኡ ጥንሲ ወላ እቲ ጸባ ክወፅእ እንተጀመረ እዚ ድዛረበሉ ነገራት ሕጂ ተለክን ከይትገብርኦ፣ ንዶክተርካ ከይተዛረብካ ከዓ እዚ ድዛረበሉ ሕጂ ደይ ምግባር። ምስ ዶክተርክን ምስ ተዛረብክን ሕጂ ኣብዚ ኣነ ዝሰርሓሉ ከምዚ ዓይነት ነገር ክንበክን ኢና። እዚ ሕጂ ንኩሉ ሰብ ንህቦ ነገር ኣይኮነን። ገሊሎ ሰባት መፅአን፣ ገሌና ኣለዋ ሰባት ባ ኣንስቲ መፅአን ኦኬ እቲ ካብ ጡበይሲ ከም ዝፀባ ነገር ይወፃኒ ኣሎ ብላና። ምስአን ደይ ከይድ ነገር እንተኮይኑ እዚ ኣይንህበኒ ኢና። ኖ እስኽን እዚ ክትገብሮ ኣይትኽእላን ኢኽን ንብለን። ገሌና ኣለዋ ከዓ ብዙሓት ክገብርኦ ስለ ዝኽእላ ከምዚ ነገር ንህበን ማለት እዩ። እቲ ኢንስትራክሽን ንህበን ኣበይ ነቲ ፀባ ክሓልብኦ ይኽእላ፣ እቲ ናይ ስሪንጋ ከዓ ከመይ ገይረን ኣብ ፍሪጅ የቐምጦ ከምዚ ንህበን ማለት እዩ። እዚአን ኣርባዕተ ነገር ዝዛረበለን እንተለክን ግን እዚ ክትገብሮ ኣይትኽእላን ኢኽን። ሓደ ቅድሚ ሕጂ ቀልጢፍክን ሓሪስክን እንተነይርክን ኣብ ደይ ሰዓትክን ማለት እዩ። ምክንያቱ ጡብ ከተጥብብ ከለካ ነቲ ሕርሲ ቀልጢፉ ክመፅእ ከም ክገብሮ ስለ ዝኽእል ማለት እዩ። ወይ ሓፂር ኣፍ ማህፀን እንተለክን ወይ ቅድሚ ሕጂ ባዕሉ ተኸፊቱ ተሰፊናክን ከምኡ ክትገብራ ኣይትኽእላን ኢኽን። ናይ ዝኾነ ናይ ብዙሕ ደም ፈሰክ እንተኮይኑ ወይ መድሓንትኽን ብጣዕሚ ትሑት እንተኮይኑ ወይ ነቲ ኣፍ ማህፀን ዓፂዎ እንተሎ ክትገብሮ ኣይትኽእላን ኢኽን። እቲ ማይክን ኦረዲ እንተፈሲሱ ወላ ኣብ 36 ሰሙን በፂሕክን ክትገብሮ ኣይትኽእላን ኢኽን። ወይ ከዓ ቅድሚ 36 ሰሙን፣ ምክንያቱ ኣብ ገሊኡ ሰብ ካብ 20 ሰሙን ኢና ንሪኦ ነዚ ነገር እዚ፣ ኣቐዲምካ ደይ ምግባር ካብ 36 ሰሙን ንንየው ደሎ፣ ካብ 36 ስጋብ 40 ሰሙን ደሎ ኢኻ ከምዚ ትገብሮ። ናይ መወዳእታ ከዓ ገሊኡ ኣሎ ከኒናታት ከተጥብብ ከለኻ ክትወስዶ ደ ይብልካ። ሕጂ ከምኡ ዓይነት ከኒናታት ትወስዳ ከይትህልዋ ምስ ዶክተርክን ተዛሪብክን ጸባ ስረኣየኒ ኣሎ ክቐምጦ ይኽእል ደ ትብሎም። ኖ ተይለናኽን ፕሊዝ ኣቋርጻ። ንወላ ሓንቲ ችግር ተረይብሉ ግን ባዕልና ከምዚ ዓይነት ነገር ክንበክን ኢና። ከመይ ጌርክን ኣብ ገዛ ክንትገብሮ ከዓ ክንምህረክን ኢና ማለት እዩ። ሕጂ ከመይ ጌርክን ኮሌክት ትገብሮ ክዛረብ። ከምታ ዝበልኩዋ ግን ካብተን ዝጠቐስኩወን ነገራት ተለክን ፕሊዝ ነዚ ከይትገብሮ። ሕጂ እቲ ኮለስትሮም ከምቲ ዝበልክዎ ካብ 20 ሰሙን ጀሚሩ ክመፅእ ይኽእል እዩ። ብጣዕሚ ፕሮቲን ብዙሕ ዘለዎ መጀመርታ ክትሓርሳ ከለኽን ድወፅእ ምእንታን ሓይሊ ንቆልዑ ክህቦም፣ ቀልቀል ምእንታን ከውፅኡ እንተላይ ድሕግዞም ነገር ስለ ዝኾነ ኢና ተኽኢልክን ኣክብኦ ንብለክን ማለት እዩ። ናይ ቆልዑ ከዓ ናይ ካብ ሕማማት ይከላኸለሎም እቲ ንዕኦም ንሓይሊ ደድልዮም ነገራት ስለ ዘለዎ ኢና እታ ናይ መጀመርታ ትወፅእ፣ ናይ መጀመርታ ግዜ ድወፅእ ፀባ ክሰትይዎ ንደልዮም ንቆልዑ ማለት እዩ። እዚ ሕጂ ምስ ሓረስካ መዓት ቃንዛ ኣሎ፣ ብኦፕሬሽን ኤስፔሻሊ ተሓሪስክን ብዙሕ ነገር ምሻሉ ኣደ ትደክም። ሕጂ እስኽን ስጋብ ትሓውያ ወይ ናብ ስኽን ስጋብ ትመልሳ ቁሩብ ንቁሩብ ሰዓታት ገለ እተን ነርስ ደን ወይ ሰብኡትክን ድዮም ነቶም ቆልዑ እዚ ፀባ ገይሮም ሲ ክሕዝዎም ይኽእሉ እዮም ንቁሩብ ሰዓታት ንስኽን እንተላይ ነብስኽን ንክትመልሳ ማለት እዩ። ኦፍ ኮርስ ከምቲ ድበልክዎ ናይ ቆልዑ ጥዕና እንተላይ ዝደልዮም ነገር ስለ ዝኾነ ተኽኢልክን ኦፍ ኮርስ፣ ተደይክኢልክን ግን ደሽግር ኣይኮነን። ምስ ሓረስክን ክንገብሮ ንኽእል ነገር ስለ ዝኾነ ናትክን ነብስኽን ከምኡ ተደይገበረ ፀገም ኣለክን ማለት ኣይኮነን። ናይ ገሊኡ ሰብ ሆርሞን ናቶም ብዙሕ ስለ ዝኾነ የውፅእ፣ ተደይ ኮይኑ ከዓ ወላ ሓንቲ ሽግር የብሉን። ምስ ሓረስክን ክንምህረክን ንኽእል ነገር ስለ ዝኾነ። ኦኬ፣ እዚ ሕጂ ክደግመልክን ካብ 36 ሰሙን ንንዮ፣ ካብ 36 ሰሙን ንንዮ እዩ ድግበር እዚ። ቅድሚኡ ከይትገብሮ ግን ወላ ንዶክተርክን ከይተዛረብክን እውን ከይትገብሮ፣ ምክንያቱ እቲ ደድልየክን ነገራት ምእንታን ክህቡኽን ክትገብሮ ኣብ ገዛ ማለት እዩ። ክምህርኽን እንተላይ ከመይ ጌርክን ትገብሮ። ኦኬ፣ ሕጂ ቅድሚ ከምዚ ምግባርክን ኦፍ ኮርስ ኢድካ ተሓፂብካ ፅቡቅ ጌርካ ማለት እዩ። ነቲ ኣብቲ ጥቃ ጡብክን ደሎ ድፍእ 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 እንዳበልክን፣ እዚ ሕጂ ትዝክሮ ተኾንክን ኣብ መጀመርታ ዝተዛረብክሉ ቆልዓ ክጠቡ ከለዉ ነቲ ብውሽጢ ፀባ ዝሰርሕ ነገር እንታይ ይብሎ ኣሎ? ኦኬ፣ ፀባ ውፅእ፣ ፀባ ውፅእ እዩ ድብሎ ደሎ። ንስኽን ከምዚ ጌርክን ክደፍኦ ከለኽን ከዓ ሜካኒካል ፕሬሸር ትገብራሉ ኣለኽን ምእንታን ፀባ ከውፅእ ማለት እዩ። ከምኡ ጌርክን ሽዑ ቀስ ብቀስ ከምዚ ነገር ተለክን ሕጂ ከም ዝተሂቦን ምኽን እዚ ሕጂ ዕፁው ነገር ኢና ንህበክን፣ ስቴሪላይዝ ዝኾነ ማለት እዩ። ዝኾነ ካልእ ከምዚ ባክቴርያ ገለ ደይብሉ። ከም ኣውፂእክን ሽዑኡ ኣብዚኣ ኣብታ ጫፍ ጌርክን ድፍእ ድፍእ እንዳበልክን ነቲ ፀባ ኣብዚ ትእክብኦ ማለት እዩ። ኣብዚ ምስ ኣከብክኖ ሽዑኡ ብከምዚ ዓይነት ስሪንጋ ክባኽን እየን፣ ስቴሪላይዝ ዝኾነ ወላ ሓደ ሰብ ተጠቂሙሉ ደይፈልጥ ነገር። ሽዑኡ ንዕኡ ከፊትክን ከምዚ ጌርክን ከፊትክን ማለት እዩ። በዛ ላዕሊ ሒዝክን ሽዑኡ ካብዚ ትስሕብኦ ማለት እዩ። ከምዚ ጌርክን ነዚ ትስሕብኦ። ሽዑ እዚ ነገር እዚ ኣብ ዝኾነ ወላ ከምዚ ዚፕሎክ የእቲኽን ሽዑ መዓስ ከም ድገበርክና እቲ ዕለት ሰዓት ክንደይ ከዓ ኣኪብክን ከማይ ጌርክን ኣብ ተእትዋ ማለት እዩ ኣብቲ ዚፕሎክ። ሽዑኡ ዳሓር ከድልየክን ከሎ ክትሓርሳ ከለኽን ማለት እዩ ኣብ ፍሪዘር ፀኒሑ ናብ ሆስፒታል ሒዝክንኦ ትኸዳ ክትሓርሳ ከለኽን ማለት እዩ። ካብ 36 ክሳብ 37 ሰሙን ደሎ ግዜ ሓንቲ ግዜ ኣብ መዓልቲ ን5 ደቂቕ ክትገብሮ ትኽእላ ኢኽን። ኣገን ሓንቲ ግዜ ኣብ መዓልቲ ን5 ደቂቕ፣ ካብኡ ንላዕሊ ደይ ምግባር። ሕጂ ናይ ንግሆ ዲኽን ክትገብሮ ደሊኽን፣ ናይ ንግሆ ጌርክን ኣብ ቴሌፎንክን 5 ደቂቕ ታይመር ጌርክን ትገብራ። ኣብዚኣ 2 ደቂቕ ተጌርክን ኣብዚኣ 2 ደቂቕ እንዳተመላለስክን ማለት እዩ። ኣብ ሓንቲ ጥራይ ደይ ምግባር፣ 2 ደቂቕ 2 ደቂቕ ወላ 2 ደቂቕን ፍርቅን፣ 2 ደቂቕን ፍርቅን ጌርክን ሽዑ that's it። ካብ 36 ስጋብ 37 ማለት እዩ። ካብ 37 ንንየው ደሎ ግን ካብ ሰለስተ ስጋብ ኣርባዕተ ግዜ ኣብ መዓልቲ ካብ 5 ስጋብ 10 ደቂቕ ክትገብሮ ትኽእላ ኢኽን። እዚ ኦፍ ኮርስ ኩሉ ግዜ ምስ ገበርክን ኣብ ፍሪዘር ኣብ ዝሑል ቦታ ክቕመጥ ኣሎ ፀባ ስለ ዝኾነ። ሽዑ ናብ ሕክምና ክትከዳ ከለኽን ሽምክን መዓስ ከም ድገበርክንኦ ክንዲ ምንታይ ከም ዘሎ ሒዝክን ትኸዳ። ሽዑ ኣብቲ ሆስፒታል ይሕግዛኽን ከመይ ጌርክን ንቆልዑ ትህቦም ማለት እዩ። ምስ ተኸፈተ ካብ እንታሽሙ ምስ ወፀ፣ ካብ ፍሪጅ ምስ ወፀ 24 ሰዓት ጥራይ ኢኽን ክጥቀማሉ ትኽእላ። ሽዑ ዝተረፈ ተሎ ይጓሓፍ ማለት እዩ። እዚ እዩ እቲ ለግዒ፣ እዚ እዩ እቲ ኮለስትረም።